سلام نعخاتكم يخون كبران تخطاتلتي مهرو جئز ازي مهرو جئز تسميه مدبنا وانقوا جئز اقانان كبرنان حيزون خيط افق إلوون نابز مسؤ ولدون خم حلالف علمو زسرح مدب جئزيو بممهر إياسو النات السنادقة وترو بز ساعات زي بوركاوي تي بي اس نابخاتكم زم حلالف مدب جئزيو نختكاتاتلونا نعدم مهرو جئز كابن جمر حمشاي كفال بسحنا لنا أبز حلفو 4 خفالات بزعبا فيدل تماهرنا نيرنا فيدلاتنا خند يوم مستوسخون نمن يمزولو إلوون كنوع دمسي ناي فيدلنا انتاي يمثل نيرو خمي كي دمس نيرو زولون رينا اينا كاسيلو مون دقالا فيدلاتن كالوت كتالولو ويكا كدانا قرونا زغولو فيدلاتون رينا إنا أبز حلفو خفالات مالتيو لو مدما بزعبا قصري إنا خنمهر بزعبا قصري ويكا أهاز إنا خنمهر تخطاتلوني قصر جئز أب كلتا كفيلنا إنا كنريو فلما كاب حدا اسكاب مئتي زلو قصرتات كنريئينا ابتقص علي كفال دما كاب مئتي اسكاب كوادرلين زلو كنريئينا مالتي مجمرتا خنفلت ازقبئنا انتايو قصري انتاي سرحو قصري ناي قصري كندي سراح انتايو اندحريلنا ناي نقرات بزحن واحدن منقار مالتي ناي نقرات بزحن واحد زنقرنا نسو قصري نبلو مالتي كاو قصيلو أبقئز مجمر تاخن فلطوز قبئنا انتايو تملكع ملكع ويكا تقرصي ناي تقصري كن فلطو يقبئنا مالتي نابنت ازتري وزلهم قصري شوعاتا يبهال بقئز دما سبعاتو نبلو أبزي كمتريوو أب تحتن أب لعلن كل تنقرات يرأيكم اللو إتي أب تحت زلو ترقات تواهيلو يفلت إتي أب لعل زلو دماني ترآسي بال قال يوم ليك أونتي نتب لعل زلو صلال كبلو وخلو نتب تحت زلو دما جامع خبلو يقل سبويا مبزحتو ليك أونتي ترآسن ترقاتن إلوم يوم زقل سبوه مالتي سلازي اتبلع على زلو ترآس انتخون اتبتحت زلو دما ترقاس تباهيلو يفلت مالتي اتي اما اخل زلو خاء اتقند قصري خوينو فيدل جي ويكا جي سالس تباهيلو زفلت ايو مالتي سلازي زياتهم كابرانا فلما كاب حدا اسكاب 10 زلو انا خنريهم خنياتو ازياتهم اتهم مسرتاويان سلازخونو اسكاب قصيلنا هنكد كلنا قصري كنقصل كلنا ددحرينا زمصو ويكا نرخبهم سلازخونو كاب حدا اسكاب 10 زلو مسرتاويان يوم نسوما قديمنا خنريهم مينا از قصر زي احادو يبحال حدا مالتيو از قصر زي كلئتو يبحال كلتا مالتيو از قصر زي سلستو يبحال سلستا مالتيو از قصر زي 4 يبحال 4 مالتيو از قصر زي 5 يبحال 5 مالتيو از قصر زي دما 6 يبحال 6 مالتيو از قصر زي كا 7 يبحال 7 مالتيو از قصر زي دما 8 يبحال 8 مالتيو از قصر زي دما 9 يبحال 9 مالتيو از قصر زي دما 10 يبحال 10 مالتي كاب حدا اسكاب 10 نزو يمسلو بقئزو طراح حدا غزي كبلو ايه احادو كلئتو سلستو 4 5 6 7 8 9 10 كاب حدا اسكاب 10 زياتهم يوم احادو حدا كليتو كلتا سلستو سلستا 4 5 5 6 6 7 7 8 8 9 9
10 ማለት እዚያቶም መልክዖም በአግባቡ ራእይዎም ቅርጾም በአግባቡ አስተውዕሉሎም ብግቡእ ክንፈልጦም ስለዝግበአና ማለት እዚያቶም ኣብ ቀጻላይ ስለዝመጹ ንኣብነት 20 ድሕሪለስ 21 ንኽብል ኣሃዱ ግድን ይኽጥቀም 22 ክብልውን እስራ ወክልኤቱ ስለዝብል ክልተ ኽጥቀም ግድን እዩ ቀጺልና ብዝኸድና ቁጽሪ እዞም ቁጽርታት እዚኣቶም ካብ 1 እስካብ 10 ዘለዉ ምሳና እዮም ዝቕጽሉ ኣብ ቃልና ክንሕዞም ይግበአና ማለት እዩ ኣብዚ እንዳሃለና ክንሪኦ ዝግበአና እንታይ እዩ ካልኣይ መንገዲ ኣለዎ ኣሃዱ ክልኤቱ ሰለስቱ ዝበልናዮ ኣሃድ ክልኤት ሰለስት እንዳበለውን ይኸይድ እዩ ማለት እዩ እቲ መወዳእትኡ ካእብ ዝነበረ ሳድስ እንዳኾነ ይኸይድ ማለት እዩ ቀጺሉውን ጓል ኣንስተይቲ እንድሕር ኮይናውን ኣሃቲ ክልኤቲ እንዳበለ ይኸይድ ማለት እዩ እሱ ኣድሓር ግዜ ብሰፊሑ ክንሪኦ ኢና ሕዚ ካብ 1 እስካብ 10 ዘለዉ ግን ብግቡእ ክንሕዞም ይግበአና እዚ ካበልና ካብ 1 እስካብ 10 ዘለዉ እንድሕር ርኢናዮም ካብ 1 እስካብ 5 ዘለዉ ድማ ኣብ ምሉእ ሓሳብ ብምእታው ክንሪኦም ኢና ንኣብነት ኣሃዱ 1 ማለት እዩ ኣሃዱ ውእቱ ወልድየ ወደይ 1 እዩ ማለት እዩ ክልኤቱ ክልተ ማለት እዩ ሃለውኒ ክልኤቱ መጻሕፍት ክልተ መጻሕፍቲ ኣለውኒ ማለት እዩ ሰለስቱ ሰለስተ ማለት እዩ ተሓጽቡ ሰለስቱ ክዳናት እቶም ሰለስተ ክዳውንቲ ተሓጺቦም ማለት እዩ ኣርባዕቱ ኣርባዕተ ማለት እዩ ሃለውኒ ኣርባዕቱ ኣሃው ኣርባዕተ ኣሕዋት ኣለውኒ ማለት እዩ ሓሙሽቱ ሓሙሽተ ማለት እዩ ሃለውዎ ለሙሴ ሓሙሽቱ ኣስዋር ንሙሴ ሓሙሽተ ኣብዑር ኣለውዎ ማለት እዩ እዚኣቶም ኣብ ምሉእ ሓሳብ ካኣቱ ከለዉ ከዓ ነዙ ይመስሉ ማለት እዩ ካብዚ ቀጺልና ካብ 1 እስካብ 10 ርኢናዮም ኣለና ኢና 12 ክንብል ከለና ግን ኣብ መንጎ ወ ትብል ፊደል ክንጥቀም ኢና ማለት እዩ ወ ትብል ፊደል ንጥቀም ንኣብነት 11 ክብል እንድሕር ኮይነ 10 ወኣሃዱ 12 10 ወክልኤቱ 13 10 ወሰለስቱ 14 10 ወኣርባዕቱ 15 10 ወሓምስቱ 16 10 ወስድስቱ 17 10 ወሰብዓቱ 18 10 ወሰመንቱ 19 10 ወተስዓቱ ካኡ 20 ንምባል ክቕይር እስራ ይብል ማለት እዩ ስለዚ ኣብ መንጎ ወ ዝብል ፊደል እንዳኣተኹ ይኸይድ 21 ክብል እውን ከምኡ እስራ ወኣሃዱ 21 እስራ ወክልኤቱ 22 እስራ ወሰለስቱ 23 እስራ ወኣርባዕቱ 24 እስራ ወሓምስቱ 25 እስራ ወስድስቱ 26 እስራ ወሰብዓቱ 27 እስራ ወሰመንቱ 28 እስራ ወተስዓቱ 29 ካኡ 30 ብግእዝን ብትግርኛን 30 ሓደ እዩ ከምኡ ሕዚ እውን ክቕጽል 31 ንምባል 30 ወኣሃዱ 31 30 ወክልኤቱ 32 30 ወሰለስቱ 33 30 ወኣርባዕቱ 34 30 ወሓምስቱ 35 30 ወስድስቱ 36 30 ወሰብዓቱ 37 30 ወሰመንቱ 38 30 ወተስዓቱ 39 ካኡ 40 ንምባል 40 ይብል ማለት እዩ 41 ንምባል እውን ብተመሳሳሊ 40 ወኣሃዱ 41 40 ወክልኤቱ 42 40 ወሰለስቱ 43 40 ወኣርባዕቱ 44 40 ወሓምስቱ 45 40 ወስድስቱ 46 40 ወሰብዓቱ 47 40 ወሰመንቱ 48 40 ወተስዓቱ 49 50 ንምባል 50 ይብል ማለት እዩ 50
حمسان حدن نمبالون كمو 50 وأحدو 50 حدن 50 وكليتو 50 كلتن 50 وثلاثتو 50 ثلاثتن 50 وأربعتو 50 وخمستو 50 وسدستو 50 وسبعتو 50 وثمانتو 50 وتسعتو سسا يبل مالتي سسا نمبال سسا سسان حدن إلى سسا وأحدو سسا وكليتو سسا وثلاثتو سسا وأربعتو سسا وخمستو سسا وسدستو سسا وسبعتو سسا وثمانتو سسا وتسعتو إلى 7 نمبال 7 يبل مالتي 7 حدن 7 كلتن داولكو قصلون كم تندابلنا يوز مسانا 7 وأحدو 7 وكليتو 7 وثلاثتو 7 وأربعتو 7 وخمستو 7 وسدستو 7 وسبعتو 7 وثمانتو 7 وتسعتو 8 نمبال 8 يبل مالتي 8 حدنون كم و8 وأحدو 8 وكليتو 8 وثلاثتو 8 وأربعتو 8 وخمستو 8 وسدستو 8 وسبعتو 8 وثمانتو 8 وتسعتو إلى 9 نمبال 9 يبل مالتي 9 حدن 9 كلتن نمبالون كم تزمصنا يو واندا وسخنا 9 وأحدو 9 حدن 9 وكليتو 9 كلتن 9 وثلاثتو 9 ثلاثتن 9 وأربعتو 9 أربعتن 9 وخمستو 9 خمشتن 9 وسدستو 9 شدشتن 9 وسبعتو 9 شوعتن 9 وثمانتو 9 شمنتن 9 وتسعتو 9 تشعتن إلى 100 نمبال 100 بالمالتي كاب حدا اسكاب 100 نزيعتهم يمسلو قال ليك أو أنت طيب اليوم 100 زي كون خبها لزلوس أحدو 100 خبها للو يقولوا تاي مالتهم حدا 100 خبها للو يمزلو أحدو 100 حدا 100 مالتي كاب حدا اسكاب 100 نزيعتهم يمسلو كاب حدا جميرنا اسكاب 10 رئينا يومينا كاب عسرا اسكاب 100 زلوون كندقمو مينا حزي عسرا اسرا 30 40 50 60 70 80 90 100 ويكا أحدو 100 مالتي زياتهم بأقبابهم نقولوا ملنا كاب حدا جميرنا اسكاب 100 بخمس من قدي كنا صنعوا ملنا كاب حدا اسكاب 100 نزيعتهم يمسلو نابنت بزيعتهم كاب عسرا اسكاب 100 زلو رينا يومينا نزيعتهم دما بملوء حساب نستوسنو خنري يومينا مالتي وقتو نجرني اسرا جزياته نسو عسرا جزيه نجيرني مالتي وقتو نجرني اسرا جزياته عسرا جزيه نجيرني مالتي اسرا أبزي بملو حساب آتيانا رخوا مالتي سيتو لزنتو لبس 30 برور وقتو سيتو لزنتو لبس 30 برور وقتو تاي مالتي نايز خدان زي واغا 30 قرشي ايو مالتي 30 تبل قصري أبزي بملو حساب آتيالا مالتي 4 زبل دما 4 سبات تأكيبهم كنول الحركوينا تجاوبوا 4 سبات تأكيبهم مالتي 4 أبزي آتيان الرخبة أملو حساب مالتي 5 بزول دما أملو حساب تينا خنري أخلنا مزقو 5 ورازوت 5 مناسي مزقو مالتي مزقو 5 ورازوت مالت مناسي مالتي 5 مناسي مزقو مالتي سلازي بملو حسابون كم زندا قبرنا كنريهم نخيلينا لما عنتي قصري نمنتا يقلقل ملكا قصرنا كما يزبل ايو زبل رينا قصيلون كاب حدا اسكاب 100 زلو ننحد حدهم قصرتات رينا يوم نايلا ما عنت مدبنا نزي يزمسل نيرو
ኣብ ቀጻላይ መደብና ድማኒ ካብ ሚኢትያት ሒዝና እስካብ ኳድሪሊየን ዘለው ቁጽርታት ክንሪኦም ክንፍትን ኢና ናይ ለማዓንቲ መደብ ግን ነዚ ይመስል ስለ ዝተኸታተልኩምኒ ኣመና የመስግነኩም ጥቀ እስየባህክሙ ዝሓለፈ ብዛዕባ ቁጽሪ ካብ ሓደ ጀሚርና እስካብ ሚኢቲ ዘለው ቁጽርታት ርኢናዮም ነርና ኢና ቁጽሪ ማለት እንታይ ማለት እዩ ቁጽሪ ንምንታይ ዘገልግለና ናይ ቁጽሪ ቀንዲ ስራሕ እንታይ እዩ ዝብል ርኢና ነርና ሎም ድማ ካብ ሚኢቲ ጀሚርና እስካብ ኳድሪሊየን ዘለው ቁጽርታት ክንሪኦም ኢና ተኸታተሉኒ ኣብ ዝሓለፈ ምህሮና ካብ ሓደ እስካብ 10 ዘለው ቁጽርታት እቶም መሰረታውያን ቁጽርታት እዮም ኢልና ነርና ስለዚ ሓደ ሚኢቲ ንምባል ኣሃዱ ምእቲ ይብል ክልተ ሚኢቲ ንምባል ክልኤቱ ምእቲ ይብል ሰለስተ ሚኢቲ ንምባል ሰለስቱ ምእቲ ይብል ኣርባዕተ ሚኢቲ ንምባል ኣርባዕቱ ምእቲ ይብል ሓሙሽተ ሚኢቲ ንምባል ሓምስቱ ምእቲ ይብል ሽዱሽተ ሚኢቲ ንምባል ስድስቱ ምእቲ ይብል ሸውዓተ ሚኢቲ ንምባል ሰብዓቱ ምእቲ ይብል ሸሞንተ ሚኢቲ ንምባል ሰመንቱ ምእቲ ይብል ትሽዓተ ሚኢቲ ንምባል ተስዓቱ ምእቲ ይብል ሽሕ ንምባል 10ቱ ምእቲ ይብል ካብ ሚኢቲ እስካብ ሽሕ ዘለው ክብሎም ኣሃዱ ምእት ክልኤቱ ምእት ሰለስቱ ምእት ኣርባዕቱ ምእት ሓምስቱ ምእት ስድስቱ ምእት ሰብዓቱ ምእት ሰመንቱ ምእት ተስዓቱ ምእት 10ቱ ምእት እዚኣቶም እውን ኣብ ቃልና ኢና ክንሕዞም ዝግበአና ኣሃዱ ምእት ሓደ ሚኢቲ ክልኤቱ ምእት ክልተ ሚኢቲ ሰለስቱ ምእት ሰለስተ ሚኢቲ ኣርባዕቱ ምእት ኣርባዕተ ሚኢቲ ሓምስቱ ምእት ሓሙሽተ ሚኢቲ ስድስቱ ምእት ሽዱሽተ ሚኢቲ ሰብዓቱ ምእት ሸውዓተ ሚኢቲ ሰመንቱ ምእት ሸሞንተ ሚኢቲ ተስዓቱ ምእት ትሽዓተ ሚኢቲ 10ቱ ምእት ሽሕ እዚኣቶም ግእዞም ኣቐዲመ ትግርኛኦም ብድሓር የምጽየዮ ትግርኛኦም ብቅድሚት ግእዞም ድማ ብድሓር ገይረ ከምጽኦም ሓደ ሚኢቲ ኣሃዱ ምእት ክልተ ሚኢቲ ክልኤቱ ምእት ሰለስተ ሚኢቲ ሰለስቱ ምእት ኣርባዕተ ሚኢቲ ኣርባዕቱ ምእት ሓሙሽተ ሚኢቲ ሓምስቱ ምእት ሽዱሽተ ሚኢቲ ስድስቱ ምእት ሸውዓተ ሚኢቲ ሰብዓቱ ምእት ሸሞንተ ሚኢቲ ሰመንቱ ምእት ትሽዓተ ሚኢቲ ተስዓቱ ምእት ሽሕ ወይ ከዓ ሓደ ሽሕ 10ቱ ምእት ማለት እዩ እዚኣቶም ካብ ሓደ ሚኢቲ እስካብ ሽሕ ዘለው ቁጽርታት እዮም ማለት እዩ ነዞም ቁጽርታት እዚኣቶም ኣብ ምሉእ ሓሳብ እቲና ነርአዮም ንስተወሰኑ ነርአዮም ሚኢቲ ኣብ ምሉእ ሓሳብ ክንእትዎ ከለና ንኣብነት 50 እንትድመር 50 ሚኢቲ እዩ ክንብል እንድሕር ኮይንና 50 و50 ሶበ ይደመሩ ይከውኑ ምእተ 50 እንድሕር ደኣ ተደሚሮም ሚኢቲ ይኾኑ ማለት እዩ ክልተ ሚኢቲ ዝብል ድማ ኣብ ምሉእ ሓሳብ እቲና ንርአዮ ንኣብነት ክልተ ሚኢቲ ዕንጨትታት ተተኺሎም ክንብል ወይ ከዓ ክልተ ሚኢቲ እፀዋት ተተኺሎም ክንብል ክልኤቱ ምእት እፀው ተተክሉ ንብል ማለት እዩ ወይ ከዓ ክልተ ሚኢቲ ኣትክልት ተተኺሎም ንምባል ክልኤቱ ምእት ኣትክልት ተተክሉ ንብል ማለት እዩ ሰለስተ ሚኢቲ ኣብ ምሉእ ሓሳብ እቲና ነርአዮ ሙሴ ወሃቦ ለኤፍሬም 300 ብሩረ ሙሴ ንኤፍሬም 300 ቅርሺ ሂብዎ ማለት እዩ ንምንታይ እዩ 300 ኢሉ 300 ዘይበለ ገቢር ስለዝኾነ እዩ ድሓር እሱ ኣፍቲ ገሲ ምስ በጻሕና ከመይም ቶም ፊደላት ዝغيሩ ዘለው ክንሪኦም ኢና ማለት እዩ 400 ኣብ ምሉእ ሓሳብ እቲና ነርአዮ ንኣብነት 400 ወንበራት ተዳልዮም ንምባል
400 መናብርት ተደለው 400 ወንበራት ተዳልዮም ማለት 500 አምሉእ ሐሳብ እቲና ነርአዮ 500 ወራዙት ተመይጡ 500 መናእሰይ ተመሊሶም ማለት 500 ወራዙት ተመይጡ 500 መናእሰይ ተመሊሶም ማለት እዚያቶም አምሉእ ሐሳብ እቲና ኢና ንሪኦም ዘለና ማለት እዩ ካብ 100 እስካብ 1000 ዘለው ኢና ሕዘርኢናዮም ዘለና እዚ ዋላ ንራዮም በር አመንጎ ዝተረፉና ነገራት ከአንዩ ሳቶም ታዮም 100 አሃዱ 100 እንድሕሪልና 100 ክልተን ንምባል ከንታ ኢና ንብል 100 ንምባል ከንታ ኢና ንብል 150 ንምባል ከንታ ኢና ንብል ድማ አው እንዳለና ንራዮ ማለት እዩ 100 ንምባል አሃዱ 100 አሃዱ ወይ ድማ 100 አሃዱ ንብል ማለት 100 ማለት 100 ክልተን ንምባል አሃዱ 100 ወክልኤቱ ንብል 100 ክልተን 200 ንምባል ክልኤቱ 103 ንብል ክልኤቱ 103 315 ንምባል 315 ንብል 315 ንብል 452 ንምባል 450 ወክልኤቱ ንብል ማለት 450 ወክልኤቱ ንብል 640 ንምባል 640 ንብል 640 772 ንምባል 770 ወክልኤቱ ንብል 770 ወክልኤቱ ንብል 772 ማለት 896 ንምባልካ 896 ንብል 896 896 ማለት 999 ንምባልካ 999 ንብል 999 999 ማለት እዚአቶም አመንጎ ዘለው እዮም ማለት እዚአቶም አመንጎ ካብ 100 እስካብ 1000 ዘለው ቁጽርታት ከምዚ እንዳገበርናውን ክንብሎም ንኽእሊና ማለት 1000 ንምባል 10 ኢና ንብል ኣብዚ ዳሓር ግዜ ብግቡእ ክንሪኦ ኢና እምበር ገለገለ ሊቃውንቲ 10 1000 እዩ ብዝብል ዘይራዳድኡ ሊቃውንቲ ኣለው 1000 እዩ ዝብልዎ ማለት እዩ እንተኾነ ግን በአብዝሓ ሊቃውንቲ ዝተቀበልዎ ብፍላይ ከዓ ኣብዚ ዘመን ዘለው ሕዚ ሊቃውንቲ ዝተቀበልዎ 10 እዩ ዝብል ተቀቢሎም ተስማዕሚዖም ኣለው ማለት እዩ ሕዚ ድማ ቀፂልና ካብ 1000 እስካብ 10000 ዘለው ኢና ክንርኢ 10 1000 20 2000 30 3000 40 4000 50 5000 60 6000 70 7000 80 8000 9 9000 10,000 ንምባል 1000 ይብል ማለት እዩ 1000 10,000 ማለት እዩ 1000 10,000 زياتهم جئزو مقدمة تقرينيهم أدحير إليهم حزدما تقرينيهم بمقدام جئزهم بمدحر دما خولهم 11 10 مئة 13 10 مئة 13 30 مئة 14 4 مئة 15 50 مئة 16 60 مئة 17 70 مئة 18 800 9 900 10,000 1000 10,000 بزنا حزلو الردادا مالتي زياتو من دحريرنا حدا ملو حسابات كنتقا 5,000 معلتات توديهم نمبال 50 إلتات تفصمو نبل 50 إلتات تفصمو 6,000 جزاوتي تهانيصوم نمبال
60 ምዕት አብያት ተሃንጹ 60 ምዕት አብያት ተሃንጹ ማለት ከምዚአቶም እንዳበልና ምሉእ ሐሳባት ክንፈጥረሎም ንኽእል ኢና ማለት እስካብ 10,000 ሪኢና አለና ስለዚ ካብ 100,000 አትሒዝና እስካብ ኳድሪሊየን ዘለው ድማ ክንሪኦም ኢና እዚአቶም ሊቃውንቲ በቲ 10,000 እዩ 10 ምዕት ድማኒ 1,000 ብዝበልዎ ከይዶም እስካብ ኳድሪሊየን ዘብጽሕዎ ኢና ንርኢ እምበር ብቐጥታ ኣብ መጽሓፍተ ግእዝ ዘይክንረኽቦ ንኽእል ኢና ማለት እዩ 100,000 ኣእላፍ ይበሃል 100,000 ኣእላፍ ይበሃል 1,000,000 ኣእላፋት ይበሃል 1,000,000 ኣእላፋት ይበሃል 10,000,000 ኣእላፋት ይበሃል 10,000,000 ኣእላፋት ይበሃል 100,000,000 ትእልፊት ይበሃል 100,000,000 ትእልፊት ይበሃል 1 ቢልዮን ትእላፋት ይበሃል 1 ቢልዮን ትእላፋት ይበሃል 10 ቢልዮን ትእልፊታት ይበሃል 10 ቢልዮን ትእልፊታት ይበሃል 100 ቢልዮን ወይ ከዓ 100 ቢልዮን ድማ ትእልፊተ ኣእላፋት ይበሃል 100 ቢልዮን ትእልፊተ ኣእላፋት ይበሃል 1 ትሪልዮን ምእልፊት ይበሃል 1 ትሪልዮን ምእልፊት ይበሃል 10 ትሪልዮን ምእላፋት ይበሃል 10 ትሪልዮን ምእላፋት ይበሃል 100 ትሪልዮን ምእልፊታት ይበሃል ኳድሪሊየን ምእልፊት ኣእላፋት ይበሃል ኳድሪሊየን ምእልፊት ኣእላፋት ይበሃል እዚአቶም ትግርኛኦም አቀዲመ ግእዞም መድሒረ የለዮም ሕዚ ድማ ግእዞም አቀዲመ ትግርኛኦም ብምቕጻል ከምጽኦየ ኣእላፍ 100,000 ኣእላፋት 1 ሚልዮን ኣእላፋት 10 ሚልዮን ትእልፊት 100 ሚልዮን ትእላፋት 1 ቢልዮን ትእልፊታት 10 ቢልዮን ትእልፊታ ኣእላፋት 100 ቢልዮን ምእልፊት 1 ትሪልዮን ምእላፋት 10 ትሪልዮን ምእልፊታት 100 ትሪልዮን ምእልፊታ ኣእላፋት ኳድሪልዮን ኢልና ክንሕዞ ንኽእል ማለት እዩ እዚ ሊቃውንቲ በቲ ናይ ቀመር ዝኸድዎ በቲ 10 ምዕት ማለት 1,000 እዩ 1000 ማለት ድማ 10,000 ብዝብል ዝኸድዎ እዩ እዚ ማለት እዩ ለማዓንቲ ብዛዕባ ቁጽሪ ኢና ሪኢና ብዛዕባ ቁጽሪ ከየጠቓለልና እንዳሃለና ግን ክልተ ነገራት ክብል ይደሊ ፈለማ ናይ ግእዝ ቁጽሪ ሓደ ኢሉ ዝጅምር 0 ዝበሃል የለን ምናልባት ሓደ ሊቃውንቲ ኣልቦ ይብሉ እዮም ኮይኑ ግን ነቲ ኣልቦ ዝብል ወይ ከዓ ነቲ 0 ክውክል ዝኽእል ቅርጺ ናይቲ ቁጽሪ ግን የለን ማለት እዩ ስለዚ 0 ዝብል ኣብ ግእዝ ከም ዘየለ ክንፈልጥ ይግበአና ቀጺሉ 1000 ኣብ ዝብል 1000 ዝብል ክንደ እዩ ኣብ ዝብል ሊቃውንቲ ክልተ ዓይነት ሓሳብ ኣለዎም 1000 ገሊኦም ታዮም ዝብሉ 10,000 ዘይኮነ 1000 እዩ 1000 ዝበሃል እምበር 10,000 ኣይኮነን ክብሉ ዝምጉቱ ኣለው መብዛሕትኦም ሊቃውንቲ ብፍላይ ኣብዚ ዘመን ዘለው ብፍላይ ድማ ካብ ኪዳን ወልድ ክፍሌ ናብዚ ዘለው ሊቃውንቲ ንኪዳን ወልድ ክፍሌ እውን ኣትሒዝካ እስካብ ዝሕዝ ዘለው ሊቃውንቲ መብዛሕትኦም ሊቃውንቲ 1000 እዩ ዘይኮነስ 10,000 ኢሎም ዝኣምኑ እዮም ዘይሩ ግን ኣብ መንጎ ሊቃውንቲ ከምዚ ዓይነት ዘይምርዳ ከም ዘሎ ምፍላጥ የድሊ ለማዓንቲ ዝሓዝናዮም መደብ ካብ 100 እስካብ ኳድሪሊየን ዘለው ቁጽርታት እዮም ሪኢና ብዛዕባ ቁጽሪ ዝነበረና መደብ ኣብዚ ኣጠቓሊልና ኣለና ስለ ዝተኸታተልኩምኒ ጥቀ እስየባህክሙ ኣመና ኣመስግናኩም